ኣብቲ ኩነታት። ኣብ ታሪኻዊ ፍጻሜ ተመርኮሰ ድርሰት ብሚልዮን በረኸት። ምዕራፍ 2። ቡን ግርም መሕለፊት ግዜ ከም ምዃና መጠን፣ ክሳብ በረካ፣ ደረጃ ዝብሉ ነዊሕ እዋን ከደ። እቲ ፈናጅል ንኹላቶም ስለ ዘይኣክል፣ በብግደ እዮም ዝሰትዩ። ምስ ነፍሲ ወከፍ ምፍላሕ ድማ ውቕጥ ቡን ስለ ዝሕወስ፣ እታ ቡን ዳርጋ ብኣወላ ንነዊሕ ትቕጽል። ሙዚት ሓንቲ ካብተን ሰሓቕትን መዳመቕትን እያ ዝነበረት። ኣብ መንጎ ንሓጺር እዋን ከናፍር ተኸድኑ እሞ ጸጥታ ኾነ። ሽዑ ሙዚት፣ "መረረው፣ ሽኮር!" በለቶ። መረረው ድማ፣ "ክላንታ ሽኮር ኣብዚ ከፊእና ኣሎ" ክብል መለሰ። ሙዚት ብሰሓቕ ክርትም ኢላ፣ "ኣንታ ሽኮር ኣቐብለኒ እየ ዝበልኩኻ" ብምባል ኩላቶም ከም ዝስሕቁ ገበረት። ወዲ ከረን ካልኣይ ዙርያ ማስያ ከፈተ። ገሊኦም ድማ ዋላ መሪርዋ ስቕ ኢላ ዘይሰተየት ገንሕዋ። ቡን እናተቐድሐ፣ ዕላል እናቐጸለ፣ ጸሓይ ድማ እናርሓቐቶም ከደት። ኩነታት ኣየር ዝያዳ ጠዓመ። ሄርሜላ ነታ መዓልቲ ኣመስገነታ። ዘይክፍእቲ ብምንባራን ካብቲ ተኸዚኑ ዝነበረ 30 መዓልታት ንሓንቲ ብምእላያን። ንጽባሒቱ መደብ ስርሖም ብልክዕ እንታይ ምዃኑ ክፈልጡ ከኣሉ። ሓደ፣ ገሊኦም መራሒ ቦጥሎኒ፣ ካልኦት ድማ መራሕ ብርጌድ እዩ ደስኪሉ ነይሩ ኮይኑ እምበር ዝብልዎ በዓል ስልጣን ንኹሎም ኣኪቡ መደረ ኣስምዖም። ስሙን መዝነቱን ኣይነገሮምን። እቲ ናብ መድረኽ ዝጸውዖ እውን ወዲ ሓንጣል ኢሉ እዩ ጸዊዕዎ። መደርኡ ሕውስዋስ ኩሉ ዓይነት ዘረባ እዩ ነይሩ። ምኽሪ፣ መግናሕቲ፣ ከምኡ እውን ሓበሬታ ደባሊቑ ሃቦም። ንሓደ ወርሒ ጥራይ ክጽመሙ፣ ብትግሃት ድማ ክዓዩ ከም ዘድልዮም፣ ከም እተኣዘዝዎ እንተዘይገይሮም ክቕጽዑ ምዃኖም፣ ነቲ ወርሒ እቲ ድማ ኣእማን ምጭራሕ ከም ዝኾነ ስርሖም ካብ መደርኡ ተረድኡ። ሄርሜላ ነቲ ቦታ ከቢቦምዎ ናብ ዝነበሩ ጎቦታት ኣስተብሃለት። በእማን እዮም ተሰሊሞም። ሓንቲ ኣብ ኣዲስ ኣበባ ተፋለጠታ መሓሪት መሓዛኣ፣ "ሃገርኩም እምኒዩ በረከታ" ዝበለቶ ዘከረት። ካብ ምቅርራብ ተላዕለ ብዓድታተን ይጫረቓ ነይረን። ሄርሜላ ነዛ ኣልማዝ ዝተባህለት መሓዛኣ፣ ዓዶም ብጭቃ እተሰርሑ ገዛውቲ ከም ዝበዝሕዎ ምስ በለታያ፣ ኣልማዝ ድማ ገዛውቲ ኤርትራ ብእምኒ እተነድቀ ምዃኑ ከም ዘየመክሕ ንምሕባር፣ ድንጋይ ሃገር ዝብል ዘረባ ዘልዓለት። ሓደ መዓልቲ ናብ ኤርትራ ክትመጽእ ምዃና ተመባጺዓትላ ነይራ። ኣልማዝ ሕጂ ጥራይ ኣይትምጻእ፣ በለት ብውሽጣ። ኣነ ኸኣ ንገዛና መስከረምሲ ጣፍ ንጣፍ ክንገብረኩም ኢና ኢለዮም መምጸኢ እምበር ገድል። ክብል ሰማዓቶ ወዲ ኸረን ድሕሪ እቲ ኣኼባ። ናይ ሓድሽ ምልላይ ንእሽቶ ፍሽኽታ ፈተነትሉ። ንሱ ኸኣ ይጽበ ግዲ ጸኒሑ፣ ዕጽፉ እናመለሰ ንስማ ብዓውታ ኣድመጾ። መረረው ድማ ብዘይረኣየቶ ሸነኽ ጸኒሑ ብዘረባ ተሓወሰ። እንታይ እስከ ካብ ጎቦታት ኣእማን ምእካብ ኣድልዮም? እምኒ ፈቐድኡ እንድዩ ዘሎ። ሕጂ እምኒ ከተውርድ ጸዲፍካ እንተሞትካስ ተሰዊኡ ድዮም ክብሉኻ? ምዃን እዚኣቶም በተን ዝኣከብካየን ኣእማን ጥራይ ጸቕጡኻ። ነቶም ዝተረፉ ድማ ናቱ ክትሽፍኑ በርቲዕኩም ጸዓሩ ምበሉ። እንታይ ከምኡ ጥራይ ደኣ መሪ ዓርከይ? እናበለ ተሰማምዖ ወዲ ከረን። ንስኻ ኣብዚኣ ጸዲፍካ ትመውት እሞ ንዓና ልብና ኣጥፍኡልና። እዚ ምእካብ እምኒ እኳ ክቡር ህይወት ተኸፍሎ እዩ እናበሉ ለይትን መዓልትን መስርሑና። መሪ ዓርከይሲ ዋላ ብሕሳርኪ ብህይወት ደኣ ጽንሕልና ንዓና ክትብሊ። ወዲ እዛ ለቓዊስ፣ ካብዚ ማይ ጎቦ ደኣ መን ኣዴኻ እዩ ክጸድፍ? ንማለት እየ ዝበልኩኻ እምበር መረሮ ትፈልጠኒ ኢኻ፣ ክንደይ ታባታት ከም ዝሰናጠቕኩ። ምሉእ መዓልቲ ከምዚ ኣቃላል ክጻወቱ ፍግዒ ዘይብሎም ገረማ። ብዙሕ ግዜ እውን ኣይፈላለዩን እዮም። ኣብቲ መዓልቲ እቶም ኣወዳት ንመሕጸቢ ኣካላት ዝኸውን ክነድቁ ተነግሩ። ብላዕላዩ ክፉት፣ ብጎድኒ ግና ናይ መብዛሕትኡ ሰብ ዝሽፍን መናድቕ ምስ ተሰርሐ፣ ብፍላይ ነዋልድ ዓቢ ፍታሕ ነበረ። ሄርሜላ ካብተን ቀዳሞት ነቲ ቦታ ተጠቐማሉ ኾነት። ምሳሕ ኣዳልያ ምስ ተሓጽበት፣ መጽሓፍ ኣንቢባ ሓጺር ድቃስ ቀም ኣበለት። ተሲኣ ምስ ተመስሓ፣ ቡን ፈለሐ። ዕላላትን ሙዚቃን ተቓልሑ። ጠለስ ምስ በለ፣ ምስ ሙዚትን ካልኦት ክልተን ኣብቲ ከባቢ ተዛወራ። እታ መዓልቲ ድማ ብጽቡቕ ሓለፈት። ኣብ መንጎ ጥዑም ድቃሳ ፊስካ ተዳህየት። ጽንሕ ኢሉ ድማ፣ ያላ፣ ያላ፣ ተስእ፣ ሓፈል! ዝብል ትእዛዝ ተሰምዐ። መሬት ምሉእ ብምሉእ ኣይበርሀን። እቲ ዛሕሊ ሙቐት ገዝኣን ፍቕሪ ኣዲኣን ከም ትዝክር ገበራ። ማእቶት ስለ ተጀመረ፣ ብንግህኡ ናብ ስራሕ ተበገሱ። ስርሖም በብጉጅለ ተጠርኒፍካ እምኒ ምኹማር ነበረ። እንተኾነ፣ ነዚ ስራሕ እዚ እውን ገለ ሞያውያን ኣድለይዎ። እቲ እማን ተኾሚሩ ክጸንዕ፣ ብመጠኑ እንትኹን ናይ ምንዳቕ ተመክሮ ዝጸንሖም ሰባት ኣድለዩ። ነቲ ገዘፍቲ እማን ቅድም ርቡዕ ኩርናዓዊ ቅርጺ እናተሓዙ ይነድቅዎ። ነቲ ካልእ ኣብ ልዕሊኡ እናንበሩ ከምኡ ኢሉ ንላዕሊ ይወጽእ። ቁመትን ጎንን እቲ ተኾመረ እማን ዓቐኑ ከምቲ ዝድለ ምስ በጽሐ፣ ስራሕ እታ ጉጅለ ይዛዘም። ብነፍሲ ወከፍ ሰብ ክውሰድ እንከሎ፣ ሓደ ሰብ ኣብ መዓልቲ 1 ሜትሮ ክቦ እምኒ ክእክብ ኣለዎ ማለት እዩ። ሄርሜላ ገዝኣን ስራሕን ገዲፋ ዝመጸቶ ነዚ ዓይነት ስራሕ እዚ ምዃኑ ምስ ረኣየት ጓሂ ተሰምዓ። ገለ ዝኸሰረት ኮይኑ ተራእያ። ናይ ወርሒ ደሞዛ ካብዚ ንሳ ኣብዚ ክትሰርሖ ትኽእል ንላዕሊ ከስልጥ ዝኽእል ምዃኑ ገምገመት። እቲ ዕላማ ስራሕ ንምስላጥ ጥራይ ይመስላ ስለ ዝነበረ፣ ሓደ ሓይሊ ንሳ ክትደክምን ክትለፍዕን ክርኢ ደስ ዝብሎ ኮይኑ ተሰምዓ። ዕድላ ክተማርር ተደናደነት። እምኒ ክትእክብ ክትብል ሓደጋ እንተሰዓበካኸ? በለት ምስ ነብሳ። ተኣለ፣ ተኣለዩ እናተባሃልካ ኢኻ ነቲ ገዘፍቲ እማን ተንከራርዎ። ከይተራእየ ብታሕቲ ዝጸንሐ ሰብ ክጭፍለቕ ይኽእል እዩ። ኣብ ገሊኡ ኩነታት ድማ እቲ እምኒ ብማሳ ክሰብርዎ እንከለዉ ንጣር እምኒ ዓይኒ ሰብ ከፍስስ ከም ዝኽእል ብምቕራጽ ብዙሕ ሓሰበት። በዚ ከምዚ ዝመስል ስግኣት ግና ንበይና ትሳቐ ከም ዝነበረት ኮይኑ ተሰምዓ። ነቶም ካልኦት እናረኣየት ክትተባባዕ ድማ ሓለነት። እቲ ስራሕ ዘድክም እኳ እንተዘይነበረ፣ ንዕረፍቲ ዝኸውን ግዜ ዝገድፈሎም ኮይኑ ረኸብዎ። ስርሖም ምስ ወድኡ ቆሪሶም ኣዕረፉ። ኣብቲ ከባቢ ንግዜኡ ዘይተለምደ ህድኣት ሰፈነ። ሄርሜላ ዕረፍትን ማይን ምስ ረኸበት ተደዓዓሰት። ንድሕሪ ቀትሪ እውን ስራሕ ስለ ዘይነበረ ናይ ምንባብ ግዜ ኣይሰኣነትን። ናብ ገነትን ናብ ሙሴን እውን ደብዳቤታት ጸሓፈት። ሓሳባታ ብምሉኡ ኣብ ጽሑፍ ከተስፍር ዘይምኽኣላ፣ ምፍልላይ ከመይ ዓይነት ኣሻኹ ሓጹር ምዃኑ እናስተማሰለት፣ ንጽሑፋታ ኣብ እተወሰኑ ገጻት ኣቋረጸቶም። ክትጽሕፍ ከላ ግና ብሓሳባ ናብ ገዝኣን ናይ ቀደም ኩነታታን ስለ እተመልሰት፣ ክሳብ ክንደይ ንሙሴላን ንገነቲናን ከም ዝናፈቐቶም ረኣየት። ቀልጢፎም እንተዝበጽሕዋ ድማ ተመነየት። ከምኡ ኢላ ግና ኣይጸሓፈትሎምን። ኣድላዪ ኣይነበረን። ኣጋ ምሸት ከምቲ ልሙድ ኣዋልድ ቡን ኣፍሊሐን ነቲ ግዜ ደፍኦኦ። ነታ መዓልቲ ጸልማት ክጎልብባ ምስ ጀመረ፣ ንሄርሜላ እውን እቲ ልሙድ ናይ እፎይታ ሓጎስ ጀማመራ። ኣብ ለይቲ ብሕልምን ብትምኒትን ነቶም ትፈትዎም ናብ ኣእምሮኣ ተምጽኦም። ኣብቲ ናይ በይና ዝኾነ ለይቲ ባዕሉ ዝመጽእ ናይ ጋህዲ ኩነታት እምብዛ ኣየሸግራን። ብስራሕ ተደናጉዮም ዝነበሩ ብርክት ዝበሉ ካብ ሓይልታት ናብቲ ከባቢ ክኣትዉ ተራእዩ። ሽዑ ሄርሜላ ነዚ ጉዳይ እዚ ከም ዓቢ ወሰደቶን። ጥራይ ሰባት ከም እተወሰኽዎም እያ ዘስተብሃለት። ሰባት እንተተወሲኾም፣ ጽበት መደቀሲ ድማ ከም ዝስዕብ ዘንጊዑ እዩ ዝበርሃላ። እቶም ብስራሕ ኣርሒቖም ዝጸንሑ ወተሃደራት ኣብ ዘዝባኖም ጥዋይ ኣንሶላ ጥራይ እያ ዝነበረቶም። ኣብ ደገ ክድቅሱ ስለ ዘይክእሉ፣ ኣብ ውሽጢ ቴንዳታት ምስ ሰብ መንጸፍ የጸግዕዎም ነበሩ። ሽዑ ሓደ ብምግንጫሩ ጥራይ በዓል መዓርግ እዩ ዝኸውን ኢላ ዝገመተቶ ሰብኣይ፣ ንሓደ ንኡስ ዝዕድሚኡ ወተሃደር፣ "ኣብዚ ደቅስ" ኢሉ ኣብ ጎድና ከመልክተሉ ረኣየት። ገሪምዋ፣ "እንታይ?" ኢላ ብዓውታ ሓተተቶ። መንጸፋ ንክልተ ሰብ ከደቅስ ከም ዝኽእል እናስተብሃለት ስግኣታ ኣጥቅዓ። እቲ ገንጫር ብሕቶኣ እተገረመ ይመስል፣ "እንታይ ኾንኪ?" ኢሉ ተገልቢጡ ሓተታ። "እዚ እኮ ናተይ እዩ።" "እንታይ እሞ ናትኪ ተኾነ? ንስኻ ኣብኡ ድቅስ" በለ እሞ፣ ንዓኺ ይምልከተክን እዩ ብዝመስል ወስታ ናብቲ ወዲ ግልብጥ ኢሉ፣ "ደቅስ ጥራይ" ዝብል ትእዛዝ ኣመሓላሊፉ ክወጽእ ተበገሰ። "ኣብዚ ኣይድቅስን እዩ" ክትብል ከላ፣ ድምጻ ከም እተቐየረ ሰምዐት። "ብትእዛዝካ ወዲ ጸጊዐ ከደቅስ ኣይመጻኹን" ምስ በለቶ፣ ዘይልሙድ ዘረባ ከም ዘውስአት ተፈለጣ። ኩሎም ተገሪሞም ዝጥምትዋ ዘለዉ ኮይኑ ተሰምዓ። ብፍላይ እተን ኣዋልድ ካብቲ ፍንሕኒሕ ኣበሃህለአን እዩ ዝኸውን ኣመና ተገረማ መሰላ። "ካልኦት ከ ከማኺ ኣዋልድ ዶ ኣይኮናን?" በዚ ሕቶ እዚ ገይሩ ንካልኦት ከረሳስን ዝደለየ ኮይኑ ተረድኣ። ኣብቲ ቴንዳ ዝነበሩ ይድግፍዋ ድዮም ይኽዕብዋ ነይሮም ክትፈሊ ኣይከኣለትን። ኣብቲ ቴንዳ ፍጹም ጸጥታ እዩ ዓሲሉ። "ናይ ነብሰይ እየ ዝፈልጥ" ኢላ ኣፍጢጣ ጠመተቶ። ብሕርቃን ዝኣክል ክትደፍሮ ጀመረት። "ኣወዳት ድለየሉ።" ገንጫር ገና ከይተዛረበ እንከሎ፣ እቲ ወዲ፣ "ደሓን ኣነ ኣይስእንን እየ" ኢሉ ወጸ። ሽዑ ገንጫር፣ "ጽንሒ ንዓኽስ፣ ንዓ ተመለስ" እናበለ ሰዓቦ። ገንጫር ኮነ እቲ ወዲ ከይተመልሱ እታ ለይቲ ሓለፈት። ንጽባሒቱ እቲ ወረ ናብ ሞዚት እውን በጽሐ። ሞዚት ድማ ገሪምዋ ናብ ሄርሜላ ብምምጻእ ብዛዕባ እቲ ኩነታት ሓተተታ። "ኣቲ ሄርሚ፣ ትማሊ እንታይ ጌርኪ እየ ሰሚዐ?" ብሕቶ ተሞዚት እናተገረመት፣ ኣነ ዝገበርክዎ ደኣ እንታይ ኣሎ? ኢላ ተገልቢጣ ሓተተታ። ንዑመር ማንጁስ መደቀሲ ክልእክዮ ሰሚዐ። በለታ ከምዛ ዋዛ። እሞ ንስኺ ዶ ደቂስክዮ? በለት ሄርሜላ ተረፍ ሕርቃና። ሞዚት ንሕርቃን ሄርሜላ እዝኒ ሃበቶን። ምሳና ደኣ በዓል መልኣከ ነይሮም እንድዮም? ክትብል መለሰትላ። ሄርሜላ ሕርቃና ክግንፍል ከሎ ኣይተፈለጣን። ስምዒ ሙዚት፣ ኣነ ናብዚ ዝመጻእኩ እተመደበለይ ስራሕ ንምፍጻም እዩ። ማእቶት ኢሎምና፣ ማእቶት ከኣ ንሰርሓሎም። ከምታ ዝኾንክዋ ኮይነ ከኣ እየ ዘገልግል። ህይወት ክቕይር ዝብለኒ የለን። ንዓኻትክን ምስ ኣወዳት ምድቃስ ቀሊል ይኸውን። ኣነ ግና ኣብ ሕጂ በጺሐ ኣይገብሮን እየ። ነዚ ምስ ሰምዐት፣ ሙዚት ሓጺር ሰሓቕ ኣስሚዓ። ኣቲ ሄርሚ፣ እንታይ ከ ብኻልእ ትወስድዮ? ንሕናስ ደቂስና ዶ እንታይ ንገብር ኢና? መንጸፍ ንዘይብሉ ኸኣ ኣብ ብሕውነት ተደቀስካዮ እንታይ ነውሪ ኣለዎ? በለታ። ደሓር ከኣ ወሰኸት ምስ ፍሽኽታ ኣብ ገጻ። ዑመር ማንጁስ እንታይ በሃላይ? ቆልዓ እኳ እዩ። እንድዒ ጓለይ ሙዚት፣ ኣነስ እዛ ናይ ምድቃስ ነገር ትብርትዓኒ እያ። ዋላ ምስ ጓል እውን ክድቅስ ኣይክእልን እየ። መንጸፈይ ናብ ክልተ ክቖርጾ ተዘይኮይኑ። ማን ሓቅኺ፣ መጀመርታኺ ስለ ዝኾነ። ኣብ ሓይልታት ደኣ ስቕ ኢልካ እንዲኻ ኣንጺፍካ ብሓደ ትድቅስ። ኩልኻ ብሓደ ከለኻ ኸኣ እንታይ ኢኻ እሞ ክትገብር? ክፍኣት ተደሊኻ ካልእ ቦታ ኣሎ። በለት ሙዚት ገጻ ዕትብ ኣቢላ። ሄርሜላ ነቲ ከባቢ ጠመተቶ። ጎቦን ስንጭሮን እንተዘይኮይኑ ገዛውቲ ኣይነበሮን። እቶም ክፍኣት ክፍጽሙ ዝደልዩ ኣበይ ይገብርዎ ኾኑ? ኢላ ተገረመት። ካብኡ ንላዕሊ ግና እዚ ናይ ሓይልታት ናብራ ዝበሃል ዘሎ ከረኻኽበላ እንተኾይኑ ከመይ ኢላ ከም እትለምዶ ሓርበታ። እንተኾነ ኣብዚ ቦታ እዚ ንወርሒ ጥራይ ስለ እትጸንሕ እቲ ናብራ እቲ ከየረኻኽበላ ከም እተምልጥ ተተስፈወት። ናብ ገዝኣ ተመሊሳ ንገነት ካብ ከመይ ዓይነት ጸበባ ከም ዘምለጠት ከተዘንትወላ እያ። ንሙሴ እውን ምስ ነገረቶ እንታይ ዓይነት ምሽቓል ኣብ ገጹ ከም ዝሰኣል ካብ ሕጂኡ እናቐረጸት ብውሽጣ ሰሓቐት። ነቲ ምድቃስ ከሊኣቶ እተባህለላ ወዲ ኣይመላለየቶን ነይራ። ንሱ ግና ኣብ መገዲ ረኸባ። ላዛ ትግርኛኡን ድምጹን ንልባ ፈጋዕጋዕ ኣበሎ። ትማሊ ተሓዝልና ታዕባን ጌርናልኪ ያ ኣኽቲ። ምስ በላያ ዑመር ንሱ ምዃኑ ቆብ ዘበለቶ። ለይለይ መንእሰይ ምጭው ዝትርኢቱ ምስኡ ድማ ሓፋር እዩ። ድንን እናበለ፣ እቲ ወዲ ፖሊስ እኳ እዩ። ኣብቲ ኣለዉ ጀምዓተይ እናበልክዎ ስቕ ኢሉ ናባኹም መእቲኒ። ንእሽቶ ሓዋ ኮይኑ ተራእያ። ንብዓት ከይስዕራ እናፈርሀት ካብ እተተንከፈ ከብዳ በለቶ። ንዓይ እምበር ኣይትሓዘለይ። ብሕማቕ ስለ ዝጠርጠርኩኻ ኣይኮንኩን ከምኡ ገይረ። መሽክላ የለን ይርድኣኒ እዩ። ኣብዚ በረኻ ኮይኑ እምበር ጓል ኣንስተይቲ እኳ ክብርቲ እያ። ማዕለሽ ደፊረኪ፣ ኣይትሓዝለይ። ኢልዋ ክኸይድ ካብ ኣፍንትት ምስ በለ፣ ንዓሞ በለቶ ንምንታይ ከም ዝጸውዓቶ እናገረማ። ከምኡ ኢልዋ ክኸይድ ኣይደለየቶን። ከይትበኪ ፈሪሃ ነበረት። ኣብ ቅድሚኣ ደው ኢሉ ከም ዘሎ ብምዝካር፣ ዑመር ድዩ ሽምካ ሓቀይ? በለቶ እሞ እወታኡ በተቐበለት። ኣነ ኸኣ ሄርሜላ እበሃል። ኢላቶ ሰላም ተበሃሃሉ። ኣይ ሄርሜላ ሹካር። ኢልዋ ኸደ። ገበን ዝፈጸመት ኮይኑ ተሰምዓ። ካልእሲ ይትረፍ ካብቲ ክልተ እንሶላታታ ሓንቲ ክትውፍየሉ ምኸኣለት። ብልዕሊ ኮቦርታ እትኽደኖ እውን ነይርዋ እዩ። ወይ ከኣ ንሓንቲ ጓል ኣጸጊዓ ናይታ ጓል መንጸፍ ንዕኡ ምኾነ። ምዃን እተን ክልተ ብሓደ እየን ኣንጺፈን ዝነበራ። ግና ካልእ ምምዕርራያት ክትገብር ኣይምኸኣለትን ዶ ነይራ? ንነብሳ ሓተተት። እቲ ወዲ ከምዚ ምስኪን ኣይመሰላን ነይሩ። ሕጂ ኸ ደሓን መደቀሲ ዶ ረኺቡ ኸውን? ሓለየት። ምስኣ ከተደቅሶ ክሳብ ምዕዳም እኳ ኣይበጽሐትን። እንተኾነ ከመይ ይድቅስ ከም ዘሎ ዘይሓተትክዎ ኢላ ተጣዕሰት።